ናይሎሚ መጽናዕቲ መጽሓፍ ቅዱስና ካብ ምዕራፍ 26 ካብ ቁጥሪ 16 ክሳብ 32 ዘሎ እዩ ካብ 16 ክሳብ 32 ዘሎ ከንብበ እሞ ካብኡ ሓሳበይ ከካፍለኩም ማለት እዩ ከምዚ ይብል ግናኸ ተንስእ እሞ ብእግርኻ ዶበል ነቲ ዝርኤኻዮን ኣነ ድሕርዚ ክገልጸልካን ዘሎኒ ነገርን ኣገልጋልን ምስክርን ክትከውን መዲበካ ኣለኹ ስለዚ ድማየ እተገለጽኩልካ ካብ ህዝብኻን ካብቶም ናባታቶም ዝልእኸካ ህዝብን ከኣ ከናግፈካ ንኣይ ብምእማን ከኣ ሕድገት ኃጢአት ርስቲ ምስ ቅዱሳን ክረኽቡ ካብ ጸልማት ናብ ብርሃን ካብ ስልጣን ሰይጣንን ናብ ኣምላኽ ክምለሱ ኣዕንትታቶም ክትከፍተሎም እልእኸካ ኣለኹ ወንጉስ ኣግሪጳ ምእንትዚ ንንስሓ ዝግባእ ግብሪ እናገበሩ ክንስሑን ናብ ኣምላኽ ክምለሱን ቅድም ኣብ ደማስቆ ኣብ ኢየሩሳሌም ደሓርካ ኣብ ኩሉ ሃገረ ይሁዳ ንዝነብሩን ነህዛብን ብስራት ኣበሰርኩ እምበር ነቲ ሰማያዊ ራእይ ኣይኣበኽዎን ብዛዕባ እዚ ከኣ ኣይሁድ ኣብ ቤተ መቕደስ ሓዙኒ ክቐትሉንን ሓቀኑ ግናኸ ንዓበይትን ንኣሽቱን ክዛዛ መዓልቲ እዚኣ ደው ኢለ እናመስከርኩ ካብ ኣምላኽ ረድኤት ተቐቢለ ኣለኹ ብዘይቲ ሙሴን ነቢያትን ክኸውን ከም ዘለዎ ተዛረብዎ ማለት ክርስቶስ ሓሳረ መከራ ከም ዝጸግብ ከም በኽሪ ትንሣኤ ሙታቱን ንህዝብን ነህዛብን ብርሃን ከም ዘበስር ኢለ ሓንቲ እኳ ኣይተዛረብኩን ከምዚ ኢልኹም መጻረይ ከሎ ድማ ፌስጦስ ኣዊሉ ኣታ ጳውሎስ ተጸሊልካ ኢኻ እዚ ብዙሕ ትምህርትኻ ናብ ምጽላል ኣድሂቡልካ ኣሎ በሎ ጳውሎስካ ወልኡል ፌስጦስ ቃል ሓቅን ኣእምሮኔ ዝዛረብ ዘለኹ እምበር ኣይተጸለልኩን እዛ ኣነ ቅድሚኡ ደፊረ ዝዛረብ ዘለኹ ንጉስ ድማ ነዚ ነገር እዚ ይፈልጦ እዩ ኣብ ውሻጠ ኣይተገብረን እሞ ካብዚ ነገር እዚ ገለ ከም ዘይጠፍኦ ተረዲእ ኣለኹ ወንጉስ ኣግሪጳ ንነቢያት ተኣምኖም ዲኻ ከም ተኣምኖም እፈልጥ የበለ ኣግሪጳ ንጳውሎስ ክርስቲያን ንምዃን ክትረዳእኒ ቁሩብ ተሪፉካ በሎ ጳውሎስካ ኣነ እንተ ብብዙሕ ብዘይ ዝመቑሕሲ ከምዚ ኸማይ ክኾኑ ሎሚ ንዝሰምዑ ኩላቶም እምበር ንዓኻ ጥራይ ኣይኮንኩን ኣብ ኣምላኽ ዝምነዮ ዘለኹ በሎ ሽዑቲ ንጉስ እቲ ረዓስን በርኔቄን ቶም መቃምጡን ተንስኡ ካብኡ ምሳግለሱ ድማ እዚ ሰብኣይ እዚ ናብ ሞት ወይስ ናብ ማእሰርቲ ዘብጽሖ የብሉን ኢሎም ንሓድሕዶም ተዛረቡ ኣግሪጳ ንፌስጦስ እዚ ሰብኣይ እዚ ናብ ቄሳር ይግባይ ኢሉ እንተዘይከውንሲ ክፍታሕ ምተገብኦ ነይሩ በሎ ይብለና እዚ ክፍሊ እዚ ናይ ዝሓለፈ ሰሙን መጽናዕትና ካብ ናይ ዝሓለፈ ሰሙን መጽናዕትና ዝቕጽል ዘሎ ክፍሊ እዩ ዝሓለፈ ሰሙን ሃዋርያ ጳውሎስ ኢየሱስ ብኸመይ መንገዲ ከም ዝገለጸሉ ከመይሉ ናይ ህይወቱ ኣቅጣጫ ከም ዘቐየሮ ርኢና ነርና ሎሚ ድማ ከመይሉ ሰማያዊ ተልእኾ ከም ተቐበለ ክንርኢና ኢየሱስ ክርስቶስ ጎይታ ኣሜን ሃዋርያ ጳውሎስ ካብታ ምስ ጎይታ ፊት ንፊት ተራኸበላ መዓልቲ ኒንዮ ህይወቱ ብቕጽበት ያተለዊጣ ሃዋርያ ጳውሎስ ማንነት ጎይታ ኢየሱስ ምስ ፈለጠ ምስ ጎይታ ኢየሱስ ምስ ተላለየ ህይወቱ ካብ ሻዓኒንዮ ሓንሳብን ሓዋሩን ያተለዊጣ ካብታ ምስ ጎይታ ተላለየሉ ሰዓት ኒንዮ ሃዋርያ ጳውሎስ ንቕድሚት እንተዘይኮይኑ ንድሕሪት ክብል ፈጺምና ኣይንሪኦን ኢና ጎይታ ኢየሱስ ነቲ ኣብ ምድሪ ወዲቑ ዝነበረ ሃዋርያ ጳውሎስ ኣብ ቁጥሪ 16 እንታይ ኢልዎ ተንስእ እሞ ብእግርኻ ደውበል ነቲ ዝርኤኻ ዮን ኣነ ድሕርዚ ክገልጸልካ ዘሎኒ ነገር ኣገልጋልን ምስክርን ክትከውን መዲበካ ኣለኹ ስለዚ ድማየ እተገለጽኩልካ ክብሎ ከሎ ንርኢ ተንስእ እሞ ብእግርኻ ደውበል ማለት እንታይ ማለት እዩ ተዳለው ማለት እዩ እግዚአብሔር ስሙ ይባረክ አሜን ተንስእ ብእግርኻ ደውበል ማለት ተዳለው ንቅድሚት ንምኻድ
نابتي زرعخوخا نابتي تتصوعخا نابتي عويتكا تأتو دلوخن مالتي يسوس قويتاي باولوس نابتي زغط المعراف كخيد ندحر كوينو نايقدن كتنس بأغارو دو كبل اللو دو مسبلخ عيو قويتا يسوس بزعبات الزقوبرو ويدما اتخقوبرو زلو ونقر تزاريو يسوس كريستوس قويتاي آمين أبزنتاينا نرئي زلنا مدراوي تلقخو بسماياوي تلقخو ختكاخو لينا نرئي زلنا آمين دو لو مكزيابير نينفسو كفنا مدراوي التحاساسبا بسمياوي يغيرلنا آمين دو أبزي انتاي زخوون زلون دحر إلنا مدراوي تلقخو بسمياوي ختكاخو لينا نرئي زلنا ሃዋርያት ጳውሎስ ዝደለዮ ነገር ኣብ ልዕሊ እቶም ሰዓብቲ ክርስቶስ ክገብር ዘኽእሎ ደብዳቤ ካብቲ ሊቀ ካህናት ተቐቢሉ ነቲ ዝሓሰቦ ነገር ክገብር ኣብ ጉዕዞ ከሎዩ ጎይታ ኢየሱስ ተራኺቦ ናይ ጳውሎስ ኣጀንዳ ዝነበረ እንታይ እዩ ነቶም ኣብ ደማስቆ ዝነበሩ ሰዓብቲ ክርስቶስ ኣሲሩ ናብ ኢየሩሳሌም ከምጾም ከሳቅዮም ክሳዕ ናይ መቕጣል መደብ ነይርዎ ነዚ ኣብ ግብረ ሃዋርያት 9 ሓደ ከይድና ክንንብብ ኮለና ክንረኽቦ ንኽእል ኢና ጎይታ ኢየሱስ ኣብኡ ከይበጽሐ ከሎ እምበኣር ነዚ ሰይጣናዊ ተልእኾ ናብ ምድሪ ኣደርብዩ ሰማያዊ ተልእኾ ሂዙ ከምዝ ትንስእ ገይርዎ ክብሪ ንጎይታ ይኹን ኣሜን ዶ ሃዋርያት ጳውሎስ ካብቲ ብርሃን ዝተላዓለ ናብ ምድሪ ክወድቕ ከሎ ነቲ ሒዝዎ ዝመጸ ምድራዊ ተልእኾ ኣብ ምድሪ ደርብይዎ እግዚአብሔር ስሙ ይባረክ ክትስእ ከሎ ሰማያዊ ተልእኾ ሒዙ ተስዩ እግዚአብሔር በዛለይት እዚኣ ንዓናኹም ይግበረልና አሜን ዶ ምድራዊ ምድሪ ዝሸትት ምድሪ ዘኽይድ ነገር እግዚአብሔር ካብ ህይወትና ይቦንቅሶ አሜን ዶ ሰማያዊ ነገር ዝተገልጸሉ ጥራዩ ነቲ ሰማያዊ ነገር ክሳዕ ህይወቱ መሃብ ዝኸይድ እግዚአብሔር ስሙ ይባረክ ጎይታ ኢየሱስ ሃዋርያ ጳውሎስ በቃ እዚኣ ተሞክሮ ወይ ድማ እዚኣ እንታይ ክንብላ እዚኣ ምስ ጎይታ ተራኸበላ መዓልቲ ምስ በቃ ታ ጎይታ ምስረኸቦ ካብ ሻዓኒኑ ንድሕሪ ተመሊሱ ይፈልጥኒ እግዚአብሔር ስሙ ይባረክ ናትና ህይወትኮ ከምዝ ናይ ፔንዱለም ዝበሃል ሰዓት አሎ ምሽ በቃ ናብዝን ሓንሳብ ንላዕሊ ሓንሳብ ንታሕቲ ሓንሳብ ንላዕሊ ሓንሳብ ንታሕቲ ናይ ፔንዱለም ህይወት ይዘለና ንሕና ኣብዚ ዘመን ዝነብር ዘለና ክርስቲያናት እግዚአብሔር ሎሚ ንዓይና ኣኻትኩምን ተርኒንግ ፖይንት ይግበረና አሜን ዶ ሎሚ እግዚአብሔር ብሰማያዊ ተልእኾ ንነፍስ ወከፍና ይምልአና አሜን ዶ ሎሚ እኮ ከምዚ ሕጂ ህያብ ሓፍትና ክትበኽዮ ጸንሐቲ ብዙሕ ዘብኪ ነገራት አሎ ሕጂ ብዙሕ ዘይስማዓና ነገራት አሎ ክርስቲያን ዲና ኣይኮናን በቃ ዘይንፍለጠሉ ሰዓቲና ዘለና በቃ ምንም አይስማዓናኒ ወረግሲ እንታይ ዘሕዝን ነገር አሎ ኣብዚ ዘመን እዚሲ ክሳዕ ኣነ ዝወድቕ ዝጽበዩ ሰባት አሎ ወይ እስኻ ክሳዕ ትወድቕ ዝጽበዩ ሰባት አሎ ክሳዕ ስጉምትታትካ ደው ዝብል ዝጽበዩ ሰባት አሎ እግዚአብሔር ካብዚ ከምዚ ገላግለና እግዚአብሔር ካብዚ መርገምዚ ንነፍስ ወከፍና ሓራ የውጻና ብደሙ ገይሩ አሜን ዶ ሓውና ወዲቁ ሓፍትና ወዲቁ እንጥቀሞ ነገር የለን መንግስት ጸልማት ይዝሕጎስ እምበር ሰማይ ይበኪስ ክርስቶስ ይነብዕ እምበር አይሕጎስኒ ትደም ዘፍሰሰሉ ወዱ ክደክም ንድሕሪት ክምለስ ከሎ ባሃይብሉኒ ወይታ ኢየሱስ ንሃዋርያ ጳውሎስ ስለምንታይ ርእሱ ከምዝ ገለጸሉ ኣብዚ ዘንበብናዮ ክፍሊ ብግልጽ ኣሚጡወሎ ካብ ቁጥሪ 16-18 ከነንብብ ኮለና ጎይታ ኢየሱስ ርእሱ ስለምንታይ ገልጸሉ ከምዝ ፈተወ ይነግረና ጎይታ እንታይ ኢሉ ርእሰይ ዝገለጽኩልካ ቅልጽመይ ከሪኤካ ዘይኮነስ ንዕላማይ ስለዝደለየካ አገልጋልን ምስክሬን ክትከውን ቀደም ስለዝመደብኩ ተገሊጸልካ ክብሎ ከሎ ንሪ አሜን ዶ አቱም ሰባት ጎይታ ዝተገልጸሉ ሰብ ከምዝ ሕጂ ኣነ ንስኻትኩም እንነብሮ ናብራ አይነብርኒ
these days abz gizezi I don't know na'ahum komu መንፈስ ቅዱስ ab ከምዝ መንፈስ እንድሕር ኣለኹም አይፈልጥኔ ነዓና ግን abz ቶሮንቶ ንዘለና abz ምሳይ ንዘገልግሉ ab ዙራይ ንዘለው መንስያት ግን ድቃስ ከሊእናሎ ማለት በቃ እትዘለናዮ ኩነታት ተሰማሚዕናሲ ኮፊልናለና ወንጌላይ ንሰብህ ሰብና ጠፈስቅናና ንርኢ ዘለና ሕጂ ግን ልብና ተሲኢዎ ከመይጌርኩም ፍቅር እንድሕር ፍቅር ክርስቶስ ተረዲኢኩም ሲ ከመይጌርኩም ስክትብሉ ይኽእለኩም ከመይጌርካ ስክትብል ይኽእለካ ናብዝብል ነገር አምጪና እግዚአብሔር ስሙ ይባረክ ድቃስ ከኸላአና ጀሚሩ ትመንፈሲ ከመይጌርኩም አኺልኩም ስቅልኩም ኣለኹም ከመይጌርኩም ሓወኻና ጠፈስልካ ትሪ ከመይጌርካ ሓፍተኻ እና ጠፈስልካ ትሪ አሻሓት ናብ ሲኦልና ኸዱ ሓደ ሰብ ናብ መንግስቲ አምላኽና መጽ ከመይጌሩ ዝነገር እዚ ያሐጉሰኩም እና በለ መንፈስ ቅዱስ ንመንፈስና ሕጂ የተሳሰአሎ እግዚአብሔር ስሙ ይባረክ አሜን ዶ እግዚአብሔር መንፈስና ነፍስ ወከፍና የተሳሰአዩ አሜን ዶ ካብ ድቃስ እንበራበረሉ ሰዓት ይቅዱሳን ከምታ ኢዮባ አንቶይ ጸቂጡ ዝዛረበሉ ዝነበረ እዚ ዘመን እዚ በቃ ናም ጥቅላል እናኸደ ይቅዱሳን ጊዜ ዘለና ካይመስለኩም ቅዱሳን ሰርፕራይዝ ካይንኸውን ደሃር ከይተዳለና ኾለና ስምዑኒ ክልተ ሰባት በቃ በሐንሳብ ይድቅሱ ተሓደ ይውሰድ ተሓደ ይተርፍ ማለት እኮ እቲ ዝተርፍ እኮ ተዳሊ ስለዘይ ጸንሐይ ካብቶም ጎይታ ምስመጸ ንጎይታ ብኽብር ዝቅበሉ ወዝቀባበሉ ወዲና ዋላ ንተርፍ ሰባቲና አማን ስለዝኾንካ ተኸይድ ማለት አይኮነን ዳግም ስለዝተወለድካ ትንጠቂኻ ማለት አይኮነን ወይታ ኢየሱስ ክርስቶስ ኣብ ሉቃስ ነቶም ከምዝናገበሩ ዝጽበይዎ ነዓዓቶም ከገልግሎም ይዝብል እና ሰራሕካ ክትጽበይ ክትክእል ኣለካ እና ገልገልካ ይጎይታ ክመጽ ዝግቦ እግዚአብሔር ይመስገን አሜን ዶ ኣብ ቁጥር 17 እንታይብል ካብ ህዝብኻን ካብቶም ናባታቶም ዝልእኸካ አሕዛብ ከኣ ከናግፈካ እየ ንኣይ ብምእማንካ ህድገት ኃጢአት ርስቲ ምስ ቅዱሳን ክረኽቡ ካብ ጸልማት ናብ ብርሃን ካብ ስልጣን ሰይጣንውን ናብ አምላክ ክምለሱ ዕንትታቶም ክትከፍተሎም እልእኸልካ ኣለሁ ክብሎ ኾሎ ንሪ እዚ ምስ ጎይታ ኢየሱስ እተራኸበላ እዛ ምስ ኢየሱስ ክርስቶስ እተራኸበላ ተሞክሮ ዚያን በአር ክሳዕ ህይወቱ ዝህብ ውፉይ ክኸውን ጌራቶ እግዚአብሔር ይመስገን አሜን ዶ ወይታ ኢየሱስ ክርስቶስ እንታይልዎ ሓደ ክትፈልጦ ዘለካ አነ ምሳኻ ኣለሁ ካብ ህዝብኻን ካብቶም ናብቶም ዝልእኸካ አሕዛብን ከናግፈካ ንምንጋፍካ ምሳኻ ኣለሁ ንስኻ ግን ክትገብሮ ዝግባአካ ነገር ኣሎ መታን በአይ አሚኖም ህድገት ኃጢአት ክረኽቡ ዳሓር ድማ ወረስቱ ክኾኑ ካብ ጸልማት ናብ ብርሃን ካብ ስልጣን ሰይጣንውን ድማ ካብ ስልጣን ሰይጣንውና ናብ አምላክ ክምለሱ እንታ ክትገብር ኢኻ ኢሎ አዕንትታቶም ክትከፍተሎም ኢኻ እንታይ ዝብሎ ዘሎ አውቶሪቲ ሂበካለሁ ስልጣን ሂበካለሁ ይዝብሎ ዘሎ አሜን ዶ እዚ ስልጣን እዚ ንዓይና አኻትኩምን እንኮላይ ተዋሂቡናዩ አሜን ዶ ብዙሓት መብዛሕቴና ናይ እግዚአብሔር ክብሪ ናይ እግዚአብሔር ኢድ ኣብ ህይወትና ክግለጽ ንደሊና ግን ናይ እግዚአብሔር ኢድ ወይ ድማ ጸጋ ናይ እግዚአብሔር ዝግለጽ ማዓሲ እንድሕር ኢልና ኣብ ስራሕ ክንዋፈር ኮለናይ ስቕሉ እግዚአብሔር ጸጉ አይገልጽን ሒስካዮ ተተርእስካዮ ንኽድቅስ እግዚአብሔር ስቕሉ አኖይንቲንጉ አያፍስስን እዩ ምሳይደለኹም ቅዱሳን if you want anointing go and preach the gospel እንድሕር ቅብኣት ደሊኻ ወፂኻ ወንጌል ስበኽ ሽዑን ኃይሊ ናይት ወንጌል ክትርኢኻ ወንጌል ኃይሊ አምላኽ ንምድሓን ይምሽ ተባሂሉ ኣብ ወንጌል ዩ ኃይሊ ዝግለጽ ክሰብክ ኮለኻ እዩ ናይ እግዚአብሔር ቃል ኣብ ማርቆስ 16 ሆም ይዝብል
ንሳቶም ድማ ወጽኦም ንቃል ወንጌል ሰበኹ ጎይታ ድማ ምሳታቶም ይገብር ነበረ ነቲ ቃሎም ድማ ብዝስዕብ ተአምራት የጽንዖ ነበረ ይብል ጎይታ ንቃሉ ይዘጽነ ወጽኻ ንቃሉ ክትዛረብ ኮለኻ ነቲ ዝተዛረብካዮ ቃል ብተአምራት ዘሰንዮ ገዛኻ ኮፊልካ ተሓቢእኻ ወላ ሓንቲ ዝኸውን ነገር የለን ዋላ ክትጽሊ ወዓል ክትጽሊ ሕደር ወጽኻ ነቲ ዝተረዳእካ ነቲ ጎይታ ዝገበረልካ ከይድካ ክሳዕ ዘይመስከርካ ወላ ሓንቲ ዝኸውን ነገር የለን ወላ ሓንቲ ዝፍጠር ነገር የለን ኪድ ፈትኖ ናይ እግዚአብሔር ኢድ ክትርኢ እንዳርደሊኻ ናይ እግዚአብሔር ኢድ ክትርኢ እንዳርደሊኻ ኪድ ወንጌል ስበኺ እቲ ናይ እግዚአብሔር ስልጣን ወይ ድማ ተዛሃበና መሰል ውልድነትና ማኒፌስት ዝገብር መንግስቱ ክነስፍሕ ኮለና ጥራይ በእምነት ኣብ ንገብሮ ነገራት እዩ እግዚአብሔር ምሳና ዝሰምር አሜን ደቅዱሳን በእምነት ዘይትገብሮ ነገር እግዚአብሔር አይሰምሮኒ በዘይ እምነት ንእግዚአብሔር ከስምሮ ዝኽእል ዋላ ሓደ የልቦን ኢሉ ምስማር ማለት ድማ ኣብትናትካ ሐሳብ ምእታው ማለት እዩ እግዚአብሔር ኣብትናትና ሐሳብ ዝኣቱ ወይ ድማ ምሳና ሃይ ፋይቭ ዝህበና ማዓሲ እንድሕር ኢልና ምስኡ ዝኸይድ ሐሳብ ሒዝና ክንከይድ ኮለና ጥራይ በእምነት ክንስጉም ኮለና ጥራይ በእምነት ክንዛረብ ኮለና ጥራይ ሃዋርያ ጳውሎስ ኢየሱስ ናብ ህይወቱ ተልእኾ ሂዙ መጽዩ ካብ ሽዑኒንዮ ሃዋርያ ጳውሎስ ነቲ ተጸዋዓሉ ህይወት ክነብር ኮሎ ኢና ንሪኦ ክንዲኖቲና ንጻውዒትና ንነብሮ ዘለና ክንዲኖት ንነብር ኣለና እግዚአብሔር ይዋንኡ ሃዋርያ ጳውሎስ ግን ካብታ ጎይታ እቲ ክገብሮ ዝግብኦ ነገር ዘፍለጦኒንዮ ነቲ ተገልጸሉ ራእይ ነቢሩ ወዲእዎ እግዚአብሔር በዝበረኸት እዚ ይባርከና አሜን ነዚ ዘርአየና ራእይ ተሪኽና እንሐልፍ ሰባት ይግበረና አሜን ዶ ቅዱሳን እዚ ንምንዮ ምድራዊ ነገር ኩሉ ሓዲግና ኢና ንኸይ ዓለምን ፍትወታን ኩሉ ክሐልፍ ኢሉ ፍቃደይ ዝገብር ግን ዘለዓለም ክነብር ኢሉ ንሕና እቲ ዝበዝሐ ጊዜና እቲ ዝበዝሐ ሓይልናን ጉልበትናን አበይና ነፍስስ እንድሕር ኢልና ኣብ ምድራዊ ነገር ሕሰብዎሞ ሕጂ ኣብ ካናዳ እንዳነበረ ኣብ ኤርትራ ገዛ ዘሰርሕ ሰብ ኣሎ ኣብዚ ዝነብር መንበሪኡ እዚዩ ኣብዚ ዝነብር ደቁ ኣብዚ ዘዕቢ ዘሎ ደቁ ኣብዚ ዘምህር ዘሎ ግን ሕጊግ ኢሉ ኣብ ዓድብ ገዛ ይሰርሕ ካይነበሮ ድማ በዚፋ ነው እንታ خبلكم ኣይትስሩሑ ኣይትግበሩ ማለት ኣይኮነን ግን ሕጂ ንበር እቲ ተዋሂቡካ ዘሎ ላይፍ ንበሮ ሕጂ ኣብዚ ዝተማእሮ ኣብዚ ገዛ ኽራይ እናነበርካ ዘይትነብረሉ ገዛ ካብ ትሰርሕ ማለት እዩ ንምንታይ ነዚ ኣብነት ዘምጻልኩም ዘለኹ ምድራዊ ነገር እናሰራሕና ንዘይንነብረሉ ምድራዊ ነገር ኣብ ምድሪ ዝተርፍ ነገር እዩ ስለምንታይ ዲ ጎይታ መዝገብኩም ሲ ኣብቲ ሰራቕቲ ኩዒቶም ዘይረኽብዎ ነቐዙ ዘይረኽቦ ኣብ ሰማይ ግበሩ ዝብለና መዝገብካ ኣብ ዘለዎ ልብኻቡ ስለ ዘሎ ቅዱሳን ኣብ ምድሪ ጉልበትና አይንወድ ኣብ ምድራዊ ነገር ኃይልና ጉልበትና ፍልጠትና አይንወድ ቅዱሳን ኣብ መንግስት አምላክ ኢንቨስት ንግበር ቅዱሳን ፍልጠት አለካ ንመንግስት አምላክ ተጠቀመሉ ክእለት አለኪ ንመንግስት አምላክ ተጠቀሙሉ በቃ መንግስት አምላክ ንምስፋሕ መንግስት አምላክ ንምዕባይ እዚ ኢንቨስትመንት እዚ ጎይታ ከምዚ ዝደለየና ቅዱሳን ምሁራት ዲና ፍሉጣት ዲና ክእለት አለና ዲዩ እቲ ቪዥን ናሲ ሰማያዊ ይኹን ቅዱሳን ዝበዝሐ ጊዜና ዝበዝሐ ጉልበትና አምንታይና ነጥፎኦ ዘለና እንደሕር ኢልና አብዛ ሓዲግናዮ ወይ ሓዲጉና አብዝ ኸይድ ንብረት ምድራዊ ነገር ዋላ ስለምንታይ ዶም አገልገልቲ ሕጂ ምድራውያን ኮይኖም ተሪፎም ዘለው ሐሳቦም ሕልሞም ኩሉ ገንዘብ ጥራይ ኮይኑ ረሲዖም ኮይ እቲ ምድራዊ ምዃኑ ተረሲዕዎም ኮይ ገዲፍካዮ ከይ ሃትኸይ
ولا بليونير كون ولا مليونير كون طرحخا يخا توليدكا طرحخا يخا تخي ناب سماي تمالو نغير يلن صويت هواريا باولوس انتاي نيرو اندحرينا بيسوس بمؤمن هدغت حطات رست مس قدوسان كرخبو كاب صلمات ناب برهان كاب سلطان سيطانو ناب املاك كملسو عينتم كخفتلهم يتلقو نيرو نزي تلقو دما تغباراوي كم زغبرون بزي مخنات زي دما ايهود كقتلوون كم زحقنيو كاب قصر 19 كسا 21 ززارب زلو ونغوس اغريبا يلو كاب قصر 19 كسا 20 ሃዋርያ ጳውሎስ ክዛረብ ኮሎ ወንጉስ አግሪጳ ምእንትዚ ንንስሐ ዝግባእ ግብሪ እናገበሩ ክንስሑን ናብ አምላክ ክምለሱ ቅድም ኣብ ደማስቆ ኣብ ኢየሩሳሌምን ዳሓርካ ኣብ ኩሉ ሃገር ይሁዳ ንዝነብሩ ነህዛብን ብስራት አበሰርኩምበር ነቲ ሰማያዊ ራእይ አይ አበኽዎን ብዛዕባ እዚ አይሁድ ኣብ ቤተ መቅደስ ሓዙኒ ክቀትሉን ሓቀኑ ነዚ ሰማያዊ ራእይ ነዚ ሰማያዊ በቃ ተልእኾ ሕራይ ኢለ ከምቲ ጎይታ ዝበለኒ ከምቲ ኢየሱስ ክርስቶስ ዝኣዘዘኒ እናገበርኩ ኾለኹ እናሰበኩ ኾለኹ ንብዙሓት ናብ ንስሐ እናፀዋዕኹ ኾለኹ እዮም እዚኦም ክቀትሉኒ ዝደልዩ አይሁድ በቲ ኣነ ዝገብሮ ስለዘይተሓጎሱ ክቀትሉኒ ሓቂኖም ኢሉ ሃዋርያ ጳውሎስ ነቲ ሰማያዊ ራእይ ከምዘይ አበየ ፍቃድ አምላክ ኣብ ህይወቱ እንታይ ከም ዝኾነ ምስፈለጠ ንፍቃድ አምላክ ክነብር ከም ዝወሰነ ነቲ ሰማያዊ ራእይ ከም ዝነበሮን እዩ ኣብዚ ክዛረብ ኮሎ ንርኢ ዘለና ንሃዋርያ ጳውሎስ ስብከት ከመይ መስል ነይሩ እንድሕር ኢልና ከምቲ ኣብ ቁጽር 19 ተዛረቦ ንንስሐ ዝግባእ ግብርና ገበሩ ክንስሑን ናብ አምላክ ክምለሱን ይዝሰብኽ ነይሩ ነዚ ኣብ ደማስቆስ ኣብ ኢየሩሳሌም ዳሓርካ ኣብ ኩሉ ሃገረ ይሁዳ ንዝነብሩ ነህዛብ ከም ዘበሰሮም ወሲኹ ኣብ ቁጽር 20 ይነግረና ኢየሱስ ክርስቶስ ጎይታይ አሜን ኣብ ቁጽር 21 እንታይ ይብለና ብዛዕባ እዚ ከዓ አይሁድ ኣብ ቤተ መቅደስ ሓዙኒ كقتلونيون حقنو يبلنا بزعبا زي زبل قال بزعباتي اقدمو تزاربو قالي زملكت وانجيل بمصباخي نتسمياوي رأي سلتعززكو يسوس اتنكو مدحاني سلزبالكويو ايهود كقتلوني زدلي زلو ايهود نعي كقتلوني زدلي زلو سي يسوس كريستوس نهزابن نزوم አይሁድን ነዞም ክልተ ሓደ ህገብርዩ መጽ ስለዝበልኩዩ አሕዛብን ወረስቲዮም ስለዝበልኩዮም አይሁድ ከቆትሉኒ ደልዮም ካለ ምንም ምክንያት የብሎም ዝብል ዘሎ ሃዋርያ ጳውሎስ ኣብዚ ኣብ ቁጽሪ 22-23 ድማ እንታይ ይብለና ግናኸ ኢሉ ንዓብይን ንንእሽቶን ክሳዕዛ መዓልቲ እዚኣ ደው ኢለና መስከርኩ ካብ አምላክ ረድኤት ተቀቢለ ኣለሁ አሜን እግዚአብሔር ረድኢኒ ዝብል ዘሎ ብዘይ እቲ ሙሴን ነቢያትን ክኸውን ከም ዘለዎ ተዛረብዎ ማለት ክርስቶስ ሓሳረ መከራ ከም ዝጸግብ ከም በኹርትን ሳይ ሙታቱን ንህዝብን ነህዛብን ብርሃን ከም ዘበስር ኢለ ሓንቲ ኳይ ተዛረብኩን ይብለን ነዞም አይሁድ ዘቆጥዖም እምበኣር እዚዩ ንህዝብን ነህዛብን ብርሃን ከም ዘበስር ዝብል ነገር ክሰምዖ አይደልዩን አይሁድ በቃ ኩሉ ነገር ናብኦም ዘተኮረ ኸውን ይዝደልይዎ ኩሉ ንዓዓቶም በቃ ብዛዕባኦም ወይ ድማ ብዛዕባናቶም ጥራይም ዝግደሱ እግዚአብሔር ስሙ ይባረክ ኢየሱስ ክርስቶስ ግን ነዞም ክልተ ሓደ ክገብር ይመጽ አሜን ዶ ሓደ ሰብ ክፈጥር ካብዞም ክልተ ሓደ ሰብ ክፈጥር ነዚ ኣብ ማእኸል ዝነበረ ከልካድ ቀጽር ከፍርስ ይመጽ ኢየሱስ ክርስቶስ ጎይታይ ሃዋርያ ጳውሎስ ኣብዘን ክልተ ዓመት ዓበይት ማዕሰርቲ ዝጸንሐልን ጊዜያት ከምቲ በዓሉ ዝመስክሮ ዘሎ ብረድኤት አምላክ
ንዓበይትን ንኣሽቱን እናመስከረ ከም ዝጸንሐ እቲ ኣይሁድ ክቆትልዎ ዝደልየሉ ቀንዲ ምኽንያት ነቲ ኣብ ሙሴ ነቢያትን ተጻሒፉ ዘሎ ኣይሁድ ግን ዘይኣምንዎ ብዛዕባ ትንሣኤ ኢየሱስ ብምስባኹ ክርስቶስ ሓሳረ መከራ ከም ዝጸግብ ከም በኽሪ ትንሣኤ ሙታቱ ንህዝብን ንኣሕዛብን ብርሃን ከም ዘበስር ብምዝራቡ ኣይሁድ ክቆትልዎ ከም ዝደለዩ ካልእ ምንም ዓይነት ምኽንያት ከም ዘይብሎም ክዛረብ ከሎ ንሪኦ ማለት እዩ። ፌስጦስ ነቲ ሃዋርያ ጳውሎስ ተዛረቦ ዘረባ ምስ ሰምዐ ኣብ ቁጥሪ 24 እንታይ ኢልዎ ከምዚ ኢሉ ክመጻረይ ከሎ ድማ ፌስጦስ ኣዊሉ ኣታ ጳውሎስ ተጸሊልካ ኢኻ እዚ ብዙሕ ትምህርትኻ ናብ ምጽላል ኣድሂቡልካ ኣሎ በሎ ይብለና። ሃዋርያ ጳውሎስ ነቲ ፌስጦስ ተዛረቦ ቃል ምላሽ ክህብ ከሎ እንታይ ኢሉ ጳውሎስ ከዓ ወልኡል ፌስጦስ ቃል ሓቅን ኣእምሮን እየ ዝዛረብ ዘለኹ እምበር ኣይተጸለልኩን እዚ ኣነ ቅድሚኡ ደፊረ ዝዛረብ ዘለኹ ንጉስ ድማ ነዚ ነገር እዚ ይፈልጦ እዩ ኣብ ውሽጣይ ተገብረን እሞ ካብዚ ነገር እዚ ገለ ከም ዘይጠፍኦ ተረዲኤ ኣለኹ ኢሉ ንፌስጦስ ክምልሰሉ ከሎ ንርኢ። ሃዋርያ ጳውሎስ ምስ ፌስጦስ ምስ ወደአ ናብ ንጉስ ኣግሪጳ ተጠውዩ እንታይ ኢልዎ ንንጉስ ኣግሪጳ ወንጉስ ኣግሪጳ ንነቢያት ተኣምኖም ዲኻ ኢሉ ብምሕታት መልሲ ካብኡ ከይተጸበየ ባዕሉ ነቲ ሕቶ ከም ተኣምን ፈልጥ ኢሉ ክምልስ ከሎ ኢና ንርኢ ዘለና። ክብሪ ንጎይታ ይኹን። ካብቲ ፌስጦስ ዝተዛረቦ ወላ ካብ ጳውሎስ ዝመለሶ ወላ ክሳብ ሕጂ ካብ ዘንበብናዮ እንታይና ንርዳእ እንድሕር ኢልና ሃዋርያ ጳውሎስ ክሳዕ ክንደይ በቃ ብሱል ከም ዝነበረ ምሁር ከም ዝነበረ መስተውዓሊ ከም ዝነበረ ኢና ካብዚ ጽሑፍ እዚ ንምሃር ኢየሱስ ክርስቶስ ጎይታ እዩ። ኣሜን ዶ ክርስቲያናት ንሕና ብኹሉ ሃዋርያ ጳውሎስ ብኹሉ እዩ ኤክሴል ገይሩ ነይሩ ብኹሉ እዩ እቤቱ ዝረአይ ነይሩ ንወዱ ንጢሞቴዎስ ክመክሮ ከሎ በቃ እቤት ካሲ ብኹሉ ኤሪያ ይኹን ክብሎ ከሎ ንርኢ። ኣሜን ዶ ኣዘ ክርስቲያን ከም ክርስቲያን ንሕና ብሓደ ሳይድ ጥራይ ክንዓቢ የብልና። ኣሜን ዶ ብኹሉ ክንዓቢ ይግባአና ብትምህርቲ ይኹን ብስራሕ ይኹን ብፍልጠት ይኹን ብመንፈሳዊ ነገር ይኹን ብኹሉ ናይ ህይወት አቅጣጫ ክንባረኽ ኣለና ኤክሴል ክንገብር ኣለና ክንውስኽ ኣለና። ኣሜን ዶ እንታይ ኢኻ ሰለሙን ኣስተብሂልካ ኣብዚ ሰዓት እዚ ንህይወተይ ክምርምራ ከለኹ ኣብ ሞንጎ ምሳይ ካብ ዘገልግሉ ሰባት ኮፍ ኢልና ዲስከስ ኣብ ንገብረሉ ኣብ ንዘራረበሉ ኣብ ንሓድሕድና ኣብ ንመያየጠሉ ሰዓት እንታይ ኣስተብሂልና መሲልኩም ኣመንትሲ ሴትል ጌርና ኮፍ ኢልና ኣለና በቃ በቲ ዘለናሲ ዓጊብናስ ኮፍ ኢልና ኣለና በቃ ኮፍ ኢልና ኣለና ክንውስኽ እናኽኣልና ኣቕሚ ኮለና እግዚአብሔር ምሳና ኮሎ በቃ ስቕልናስ ኮፍ ኢልና ኣለና ክንመሃር ኣቕምና ሃለወና ክንሰርሕ ኣቕምና ሃለወና ኮሎ ብዙሕ ነገር ክንገብር እናኽኣልናሲ እንታይ ከም ዝዓዘመና ኣይፈልጥኒ ፖዝ ጌርና ኣለና ጠጠው ኢልና ኣለና ሎሚ ኃይል እግዚአብሔር ንነፍስ ወከፍና ይለቀቀልና። አሜን ዶ ካብቲ ደው ኢልናሉ ካብቲ ስታክ ጌርናዮ ዘለና መንዚዑ ዘውፅእ ናይ እግዚአብሔር ኃይል ኣብ ህይወትና ይምጻ። አሜን ዶ እዚ ጸሎትና ንሕና ኣብ ቶሮንቶ ዘለና ሰባት እዞም መንእሰያት ምሳይ ዘሎ እዚ ጸሎትና እንታይ ደው አቢሉና ዘሎ ኤክሲል ካይንገብር ካይንውስኽ ካይንጥሕስ ብኹሉ አቅጣጫ ብኹሉ ኤሪያ በሊጽና ሃይንርከብ ዓለማውያን በሊጾምኒ ኢላ ሓንቲ ትዛረብ ነራ ዓለማውያን ስምሳይ ነሮም ማለሲ ብኹሉ በትምህርትስ ማዕሪዮም ያኖ ንሶም ግን ወላ ኣብቲ ፕላን ሙጣድ ወላ ኣብቲ ኩሉስ ሓሊፎም ንሞ ሽዑታ ዓዚብያን ነብሰይ እንታ ኾንኪ ኣንቲ ነብሲ ፖዝ ጌርኪ ጠጠውልኪ ስታክ ጌርኪ ኢለ ንነብሰይ ሓቲተያ ኢለ ቅዱሳን ሎምስከ ንነብስኹም እስከሕተትዋ እዚ ዲቱ ፖቴንሻልኩም እዚ ዲቱ እግዚአብሔር አባኹም ዘቀመጦ ኃይሊ በቃ እዚያ ጥራይኹም ክትገብሩ ትኽእሉ
እዚያ ጥራይና ክንገብር ንኽእል እስኪ ንነፍስ ወከፍኩም ሕተቱ በቃ እዚያ አቅምና በቃ እዚያ ታኽእለትና በቃ እዚያ ፍልጠትና እዚ ሁሉ ስደት ኣብዛ ዓዲ መጺና ኣብ ቀዳማይ ዓለም እዚ ሁሉ መከራ ሓሊፍና እዚ ሁሉ በረኻ ሓሊፍና እዚ ሁሉ ስንጭሮታት ሰጊርና ህይወትና ኣዋጋ ኣዳጋ እዕቲና ኣብዛ ዓዲ መጺናስ ከምዛ ዓይነት ናብራ ክንነብርና መጺና ኣቱም ሰባት ነቲ ዘለኹም ጽልዕዎ don't settle for less አሜን ዶ ብንሽተይ ነገር አይነዕገብ በቃ መንፈስ ቅዱስ ንዓና ዝገነሐና ዘለኹም እዩ استاجركم اللهم ازي كونن ريالكم انا كابزن لعلى خدكدو تخوليكم كابزن لعلى خدوسخو تخوليكم يزبلنا زلو اتم سبات እግዚአብሔር ምሳና እኮ ያቱም ሰባት እትሰማይን ምድርን ዝፈጠረ እግዚአብሔር ምሳና እኮ እትጠቢብ ዝሆነ መንፈስ ቅዱስ እትንሰማይ ጽባቀ ዝፈጠረ መንፈስ ቅዱስ ንሁሉ ዘጸባበቀ መንፈስ ቅዱስ ምሳና እኮ ይዘሉ እትዝመርሕ መንፈስ ምሳና እኮ ይዘሉ እግዚአብሔር ሎሚ ፉሊ ሃይሊ አብልዕ ለነፍስ ወከፍና ይፈስስ መንዚዑ ዘውጽ ሃይሊ in Jesus name amen ንጉስ አግሪጳ ነሐዋርያ ጳውሎስ ክምልሰሉ ሆሎ እንታይልዎ አግሪጳ ከአ ንጳውሎስ ክርስቲያን ንምዃን ከተረዳዕን ቁርብ ተሪፉ ካሎ በሎ ይብለና ሃዋርያ ጳውሎስ ንጉስ አግሪጳ ክርስቲያን ንምዃን ከተረዳዕን ቁርብ ተሪፉ ማለት ከተእመነኒ ክርስቲያን ክትገብረኒ ደሊኻ ዛ ዓይነቱ መልስ ክምልሰሉ ሆሎ ብትብዓት እንታይሉ መልስሉ ጳውሎስ ከአ አነ እንተ በቁርብ እንተ በብዙሕ بزي زموقع حيزيسي كم زخماي كخونو لومي نزو سمعون كلاتو منبر نعا خطر يكونكون أبا أملاخ زمن يزلوه بلا يبلنا اكزابير يمسكن نقوز أقريبا نزم السماء نسون رأسن برنيكين توم مقامتهم من تنسيهم انتا يبلنا كابو القصو يبلنا already كو هاري باولوس بسبكتو نزوم سبات زياتهم رتيعوامي علو خبلو زي خلو نرجر كخدو زي خلو نرجر بفلاي نجوس أغريبا بزعباتي حارب أولوس كم تزب حارب أولوس زبالو نتي نفسه كاب أف حارب أولوس زوت زنبرة يفولت أيسو أبصر علن كبابي أن ينبر سلزخونه بزعبا يسوع كريستوس كزارب كله حدش هيكون إن نجوس أغريبا كاب قصر 31 كسا 30 كلتن كننب كولنا انتا يبلنا شعوت نغوسن اتراسن برنقنتم مقامطون تنسو كابو مسغلسو دما السبعي زناموت ويس نما 10 زبصح يبلون إلهم نحد حدوم تزراربو اغريبا خان فيستوس السبعي زناب قيصر يغباي إلون تزيخون كفتح مستقبو نيرو بلو يبلنا اتوم نحاري باولوس كسمعو زصنحو نتتزاربو كله مسمعو انتي نابزبل وساني بصيحوم اندحر إلنا ناموت ويس ناب معسرت زبصحو كم زيبل اليوم إلهم ابز بعال نغوس اغريبان برنيك انتم كالوش مامنتن زي تردؤم نجر انتايو اندحر إلنا ሃዋርያ ጳውሎስ بزعبا ጎይታ ኢየሱስ ክምስክረሎም አብኡ ከምዘሎይ ስምዑኒ ቅዱሳን እዞም ሰባት አይተረድኦምን ምናልባት ሃዋርያ ጳውሎስን ዳሓር ጸኒሑ ተረዲኦ ኸውን ይኽእል እምበር ሃዋርያ ጳውሎስ ንምኽንያት ያብቲ ቦታ ዘሎ አሜን ዶ ማን ይነዞም ነጋውስ ክነግሮምሞ ንነጋውስ ከምዝ ወንጌል ከምሰብከሎም እኮ ጎይታ ኣብ ልዕሊኡ ቃል አውጪ ተዛሪቡ አይኮን እንዲ ንሹማምንት ከምዝ ዛረብ ወንጌል እኮ ተዛሪቡ እቲ መንገዲ እዚ ስለዝኾነ ጎይታ ነዚ መንገዲ ነዚ ኦፖርቹኒቲ خدالو ኾሎ ንሪ እግዚአብሔር ስሙ ይባረክ አሜን ዶ ሃዋርያ ጳውሎስ ኣብ ቅድመ በዓል ንጉስ አግሪጳ ደው ኢሉ ተዛረቦ ኩሉ እንድሕር አስተቢልናሉ ንዝተኸሰሉ ክሲ ምላሽ ዘይኮነ ሲቡ ብዛዕባ ኢየሱስ ክርስቶስ እቲ ናይ ዓለም መድሓኒ ብዛዕባ ታሪክ ህይወቱ ዝለወጠ ህይወት ዝሃቦ ጎይታ እዩ ጀሚሩ ክሳብ ዝውድ ተዛሪቡ አይኮን እንዲ ቅዱሳን
ሃዋርያ ጳውሎስ ኣነኮ ከምዚ ገይረ ዘይገበርኮት ጌርካይሎም ከሲሶምኒ ከምዚ ገይሮም ኢሉ በአማርኛ ስሞታ ይብል በቃቲ ብዛዕባ ክሱ ኣይኮነን ተዛሪቡ እንድሕራስ ተቢልናሉ ጀሚሩ ክሳብ ዝውድእ ብዛዕባ ታሪኹ ዝቀየረ ጎይታ ኢየሱስ ክርስቶስ ተዛሪቡ ወንጌል ይመስክሩሎ እቲ ህይወት ዝቀይር ወንጌል ክርስቶስ ብዛዕባ ክርስቶስ ይነግሮም ሃሌሉያ ምንም በደል ከም ዘይብሉ ንሳቶም ካይበሉ ባዕሉ ሃዋርያ ጳውሎስን ይፈልጥ እግዚአብሔር ነገስታቱን በቀን ነገስታቱን ወንጌል ክሰምዑ ስለዘለዎም ነዛ አጋጣሚ ክጥቀም ኮሎይና አብዝንሪ ዘለና ክብርን ጎይታ ይሁን ጎይታ ኢየሱስ ክርስቶስ በነገር ሁሉ ይባረኩም ጸጉ ይብዛሃልኩም ናይሎም መጽናዕትና አብዝ ደው ክነብሊና አዳውኩም አልዕልሞ ጸሊና ህኑዲና